ኣጎር 100% ዝተጸቕጠ ባህርያዊ ዘይቲ ሻምፖ ኮንዲሽነር ቀሪቡ ኣሎ። ኣጎር ኣብ ጨጉርና መስተርሆት ክፈጥር እዩ። ኣጎር ኩሉ ኣለዎ። ኣጎር ፈትንዎ። ኣጎር ብግቡእን ብስሩዕን እንተተጠቂምና ክንሕጎስ ኢና። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ፣ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። ሰላም ሰላም ደቂ ኤረይ መዓረይ፣ ኣብ መላእ ኣብ ኩሉ ኩርናዓት ኮንኩም መደብና ትከታተሉና ዘለኹም ኣብ ኤሪዛራ ኢንተርቴይንመንት። ናብ ኤሪዛራ ኢንተርቴይንመንት ግን ስለቲ ሃናጺ ርእይቶኹም ካብ መዓልቲ ናብ መዓልቲ ዝበለጸ መታን ከነዳልወልኩም ኮመንት፣ ሳብስክራይብ፣ ላይክ ኣይትሕመቑ። ስለቲ ኩሉ ሃናጺ ርእይቶኹም ከኣ ኣዚና ነመስግነኩም። የቐንየለይ። ናይ ሎማዓንቲ ዕድምቲ ክብርቲ ዓባይ ስነ ጥበበኛ ኣላትኒ እሞ ናብኣ ከብለኩም እየ። ሓይሊ ርግኣት ኣብ ድራማዊ ህይወት። ኣብ ታሪኽ ፊልም ሃገርና ዓቢ ኣስተዋጽኦ ዝገበረት ስነ ጥበበኛ እያ። ስነ ጥበብ ዝመረጻ ሕሪቲ ጥበብ። ካብ መጀመርያ ንፍሉይነት ስርሓ ዝተበገሰት ኣንጸባራቒ ክእለት ካብ ዘርኣያ ደቂ ኣንስትዮ ስነ ጥበበኛታት ሃገርና ሓንቲ እያ። እዛ ኣብ 1981 ናብ መሳርዕ ህዝባዊ ግንባር ዝተሰለፈት ናይ ሽዑ ጎርዞ፣ ናይ ሎሚ ኣደ፣ መጀመርያ ኣብ ክፍሊ ዜና ተመዲባ ምስ ዝነበራ ፍሉይ ናይ ገጸ ባህሪ ምልባስን ንሰብ ምምሳልን መቓልስታ ዝገብርዎ ዝነበሩ ጠባያት እውን ከም ዘለዎ ናይ ምድጋም ዓቕሚ ዝነበራ እያ። ብትገብሮ ዝነበረት ፍሉይነት ናይ ምስዕሳዕን ከበሮ ምውቃዕን ክእለታ ተራእዩ፣ ናብ ሓይልታትን ቦጠለኒታትን ተጠርኒፈን ዝነጥፋ ዝነበራ ጉጅለ ባህልታት እውን ንኽትጽንበር ግዜ ሓተታ። እዛ ብብጾታ ካሴት ድኻታት ዝብል ሳጓ ጠቢቕዋ ዝነበረት ሕሪቲ ስነ ጥበብ ኣብ ክፍለ ሰራዊት 70 እውን ተጠርኒፋ ብዙሕ ስነ ጥበባዊ ዕዮታት ኣበርኪታ እያ። ርግኣት ተኽለ ኣብ 90ታት ምቕራብ ናጽነት ኤርትራ፣ ምስ ጨንፈር ባህሊ መቐይሮ ክፍለ ሰራዊት 70 ጥዑም ግዜ ኣሕሊፋ እያ። ድሕሪ ናጽነት ድማ ኣብ ባህላዊ ማእኸል ኣብ ቤት ጽሕፈት ተመዲባ ከም ተሓዚት መዝገብ ኮይና እውን ኣገልጊላ እያ። ምስ ገዲም ስነ ጥበበኛ ሙሴ እምባየ ራሻይዳ ኣብ ሜዳ ዘማእኸልዎ ሓዳር ድሕሪ ናጽነት ኣብ ፈለማ 90ታት ወዲ ተበከሩ። ሞያታት ኣቦኡን ኣዲኡን ዝዓጠቐ ስነ ጥበበኛ ፍረ ሰላም ሙሴ። እዛ ፉሕፉሕ ዝብል ጥበብ ዝዓጠቐት ስድራ ኣብ ምኹስኳሳ ዓቢ ተራ ነበረ። ድሕሪ እዚ ድማ ኣብ ዝተፈላለየ ናይ መድረኽ ድራማ ክትዋሳእ ድሕሪ ምጽንሓ፣ ፍሉይ ክእለታን ቆራጽነታን ተወፋይነታን ብቕዓት ኣዋሳስኣኣን ንሰብ ዘገረመት፣ ኣብ 90ታት ካብተን ናይ መጀመርያን ዓበይትን ፍትውትን ፊልም ኣብ ልቢ ኩሉ ኤርትራዊ ተሰኪዓ ትነብር ባሩድ 77 መሪሕ ጠባይ ሒዛ ክትዋሳእ ዕድል ረኸበት። ኣብ ባሩድ 77 ምውሳእ ኣይኮነን እቲ ፍሉይነታ። ነቲ ብስርዓት ደርግ ኣብ ንጹሃን ኤርትራውያን ዝወርድ ዝነበረ ግፍዕታትን በደላትን ብዘገርም ብቕዓትን ኣብ መዓሙቕ ጥበብ ህልም ኢላ፣ ኩለንትናኣ ንጥበብ ወፍያ ብዘይ ብቂ ኣብ ልዕሊ ጓል ኣንስተይቲ ዝወርድ በደል ብልክዕ ምልባሳ እዩ። በዚ ስራሕ ድማ ተፈላጥነታን ክእለታን ተተሓሒዙ ጥርዚ በጽሐ። ግዜ ከይወሰደት ድማ ኣብ ዓይኒ ዓበይቲ ደረስትን ዳይሬክተራትን ክትኣቱ ጀመረት። ኣብ ጽላሎት፣ ጎርቢ፣ ሮማዲ፣ እንዳ ኣቦይ ሳጅን፣ ዕላል ሰኽራማት ዝብላን ካልኦትን ኣብ ናይ ሬድዮ ድራማ ክትዋሳእ እንከላ፣ ኣብ ቴሌቪዥን ኤርትራ ድማ ባሩድ 77፣ ዛንታ ፍረ ሰውራ ሰዓረ፣ ደግስን ካልኦትን ዝርከበን ልዕሊ 50 ፊልምታት ሰሪሓን ኣልያን እያ። ርግኣት ተኽለ ብናይ ህይወት ፈተነ ዝተመኮረት፣ ንህይወት ብኹሉ ሸነኻ እያ በዲሃቶ። ብዘጋጠማ ሃንደበታዊ ጥዕናዊ ጸገም ኢዳ ከይሃበት ንህይወት ብጥበብ እያ ቀሊሳቶ። እዛ ብሞያኣ ንኾርዓላን ንሕበነላን ስነ ጥበበኛ ኣብ ተኸታታሊ ፊልም ንጣብ ዝኽሪ ዘመን ዝተላበሰቶ ገጸ ባህሪ መሪሕ ቦታ እዩ ትሒዝዋ። እዛ ክትሪኣ ብቕዓታ ደስ ዘብል ብዙሓት መንእሰያት ደቂ ኣንስትዮ ሃገርና ኣብ ጎና ክህልዋ ዝመርጽኣ ምኩርቲ ስነ ጥበበኛ ሎሚ ናባኻትኩም ኣብ ኤሪዛራ ኢንተርቴይንመንት ዕድምቲ ጋሻና ጌርናያ ኣለና። ምክትታልኩም ብኽብሪ ንዕድመኩም። የቐንየለይ። እሞ ናብ ናይ ሎማዓንቲ ክብርቲ ዕድምቲ ጋሻና ከብለኩም። ርግኣተይ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኪ ኤሪ ጓለይ። ኮፍ በሊ። ከታኪ። ርግኣተይ፣ ደጊመ ሕጂ እውን እንቋዕ ደሓን መጻኺ። ዕድሜና ኣኽቢርኪ፣ ዕድመ ተዓዘብቲ፣ ዕድመ እዛ ኤሪዛራ ኢንተርቴይንመንት ዕድመ ኣኽቢርኪ ምምጻእኺ ኣዝየ ካብ ልበይ ዘመስግነኪ። ዕድመን ጥዕናን ከኣ ይምነየልኪ። ኣሜን። ኣነ ኸኣ ደጊመ እንቋዕ ደሓን ጸናሕኪ ኣቲ ክብርቲ ወረጃ ውርጽጽቲ ጓለይ፣ ኣዝየ ዝፈትወክን ዘኽብረክን ስነ ጥበበኛ፣ ከም ዕድሚኣ ዘይትንእስ ጭዋ ኤረና ጓለይ፣ ምሳኺ ብምርኻበይ ኣዝየ ሕጉስቲ እየ እሞ፣ ደጊመ ኸኣ እንቋዕ ደሓን ጸናሕክለይ ይብለኪ። የቐንየለይ ርግኣተይ፣ ዕድመን ጥዕናን ይምነየልኪ። ኣሜን። እሞ ናብ ሕቶታትና ዶ ክነብል? ኤሪዛራ። ርግኣተይ፣ እዚ ኩሉ ዝሓተኪ ካብ መጀመርትኡ እውን ተዓዘብቲ ካብ መረጹኒ፣ ተዓዘብቲ ካብ ሓተቱኒ፣ ግልጺ ኮይነ ንኹሉ ዓይነት ሕቶታት ክምልስ እየ ምስ በልክኒ ኣዝየ ተሓጒሰ። የቐንየለይ። ብሽመይን ብሽም እዛ ቻነልን ኣዝየ እየ ዘመስግነኪ። ርግኣተይ፣ ብኸመይ ኢኺ ናብ ስነ ጥበብ መጺኺ? ማለተይ ጽልዋኺ እንታይ እዩ ነይሩ? ጽቡቕ። ኣቐዲመ ግን፣ ክቡራት ተዓዘብቲ፣ ኣነ ጥቓ ጥቕኦም ዘይቀርብ፣ ምስኦም ዘይዳረግ ኣዝዮም ክቡራት ፈቃራት ንዓይ መሪጾም ገጸይ ክርእዩን ድምጸይ ክሰምዑን ብምጥላቦም ኣዝየ ዝሕጎስ፣ ኣዝየ ዘመስግን፣ የቐንየለይ ከኣ እብሎም። የቐንየለይ፣ ክብረት ሃበለይ። ንስኻትኩም ክቡራት ንዓይ ብምጥላብኩም ኣዝየ ተሓጒሰ። ናብ ሕቶኺ ክምለስ፣ ኤረና ጓለይ፣ ስነ ጥበብ ከምዚ ተውህቦይ ይመስለኒ። ፍጥር ክብል ኣትሒዘስ፣ ዳርጋ ሰብ ዝበሎ ምድጋም፣ ናይ ሰብ ምንቅስቓሳት፣ ከምዚ ምልጋጽ ገለ ዓይነት ነይርኒ። ብድሕሪኡ ኣብ ውድብ ህዝባዊ ግንባር ምስ ተሰለፍኩ ኸኣ ንዝነበረኒ ከምኡታት ተመክሮ ባይታ ረኺበሉ ክኣትዎ ክኢለ ማለት እዩ። ዝያዳ ተጋዳሊት ምስ ኮንኩ እየ እቲ ስነ ጥበባዊ ዓለም ጀሚረዮ ማለት እዩ። ጽልዋኽስ ህዝባዊ ግንባር እዩ? ህዝባዊ ግንባር እዩ ንዓይ ጽልዋይ። የቐንየልና ርግኣተይ። ቀዳመይቲ ስራሕኪ ከ ትዝክርያ ዶ? እዝክራ። ማለተይ፣ ምስ መን ሰሪሕክያ? እቲ ኩነታትኪ ከመይ ነይሩ? ኣይርስዓን እየ ከማን። መጀመርታ ኣብ ክፍሊ ዜና ከለኹ ማለት እዩ። ኣብ ክፍሊ ዜና መጀመርያ ምስ ተጋደልኩ ናብ ህዝባዊ ግንባር፣ ኣብ ክፍሊ ዜና ተመዲበ ኦፐሬተር እየ ነይረ፣ ኦፐሬተር ናይ ክፍሊ ዜና። ብድሕሪኡ ከምዚ ስዋ ገለ ምዝንጋዕ ንገብር ኢና። ናይ ኣባላት ክፍሊ ዜና ምዝንጋዕ፣ ኣነን ሚካኤል ተስፋልደት ኣባል ዜና ማለት እዩ። ኣባል ዜና ምስኡ እየ ጀሚረያ። 83 ዓመተ ምህረት ኣይርስዓን እየ። ንእሽተይ እየ ነይረ ሽዑ። ሚካኤል ተስፋልደት ከም ኣፍቃሪየ፣ ኣነ ከም ኣፍቃሪት ኮይንና፣ እታ ሽመይ ሄለን እያ ዝክራ፣ ናይ ወዲ ተስፋልደት እኳ ኣይዝክራን። ሽዓ እየ ፈላሚት ናይ ስነ ጥበብ ስርሐይ ሰሪሐ፣ ኣይርስዓን እየ ኸዓ። እቲ ዝነበረ ህሞት፣ እቶም ዝነበሩ ብጾት፣ እቲ ዕድመይ፣ እቲ ኩሉ ነገር። ኣብ ሚኒስትሪ ዜና ዘሎ ሕጂ ክፍሊ ዜና እበሃል ነይሩ ሽዑ። ኣብኡ እየ ጀሚረያ። ጽቡቕ ርግኣተይ። ከምዚ ኢልኪ ማዕሪግኪ ንኽብረትና፣ ንናትኪ ኢንተርቪው ከምዚ ኢልኪ ማዕሪግኪ ምምጻእኺ ኣዝየ ዘመስግነኪ። የቐንየለይ። ኣዚኺ ኢኺ ጸቢቕኪ ዘለኺ። ክብሪ ሃበለይ። እሞ ሕጂ ምስ ርግኣት ከተላልየና። ርግኣት መን እያ? ኣበይ ተወሊዳ? ኣበይ ዓብያ? ኮታስ ምስ ንዓኺ ዝምልከቱ ኣባላት ስድራኺ ሓፈሻዊ ከተዕልልና። ኣነ ርግኣት ተኽለ ቀላቲ ይበሃል። ኣብ ኣስመራ ኣባሻውል ተወሊደ። ካብ ኣቦይ ተኽለ ቀላቲ፣ ካብ ኣደይ ጽገ ቀሺ ገብረስላሴ። ኣሕዋተይ በኹሪ ገብረመድህን ተኽለ፣ ህይወት ተኽለ፣ ኣለም ተኽለ፣ ተስፋልደት ተኽለ፣ ስዉእ ኣዘዘ ተኽለ፣ ኣብርሃም ተኽለ፣ እሱ እውን ብህይወት የለን፣ ረዘነ ተኽለ፣ ርግኣት ተኽለ፣ ሕጂ ብህይወት ዘየለ ስዉእ ኣባል ሃገራዊ ኣገልግሎት ሕሳስ ልዳ ሓወይ ከኣ ኣንገሶም ተኽለ። እዚኦም ኣሕዋተይ። ኣብ ኣባሻውል ተወሊደ ዓብየ። መበቆለይ ኣባሻውል እዩ። ተመሊሰ እውን ካብ ኣባሻውል ንገድሊ ወፅየ፣ ተመሊሰ እውን ናብ ኣባሻውል እየ ተመሊሰ። ኣባሻውል ኣዝየ እየ ዝፈትዋ፣ ዘዕበየትኒ ገዛውቲ እያ። ኣብ ሜዳ እውን ርግኦ ሻውል እበሃል ነይረ፣ ደሓር ሃሲሳ። ብኻልእ ተተኪኣ። እወ ርግኣተይ፣ ብድሕሪኡ ኸ ኩነታት ትምህርትኺ ኣበይ ተማሂርኪ? መዓስ ኢኺ ንሜዳ ኸይድኪ? ኮታ ኣባላት ስድራኺ እውን ኣላሊኽና ኣለኺ። ናትኪ ናይ ውልቅኺ ስድራ እውን ኣለዉኺ። ኩሉ ክተናኽፍልና። ጽቡቕ። እዚ ብመጀመርታ ኣብ ኣባሻውል እቲ ናይ ጀመርቲ ቆልዑት ቤት ትምህርቲ እንዳ እግርብኛ ዝበሃል ነይሩ። ኣብ እንዳ እግርብኛ እየ ዝጅምር። ደሓር ኣብኡ ንፍዕቲ እየ ነይረ፣ ካብ ክፍሊ ናብ ክፍሊ እናጠር ነይረ። ብድሕሪኡ ኣጋእዝያን ከይደ፣ ብድሕሪኡ ማህደረ ብርሃን፣ ብድሕሪኡ ልኡል መኮንን ኣይቀጸልኩን፣ ሜዳ ከይደ። ናይ ውልቀይ ስድራ ቤት ድማ ምስ ሙሴ እምባየ፣ ስነ ጥበበኛ ሙሴ እምባየ ራሻይዳ ተዛሚደ፣ ሓደ ውልዶ ስነ ጥበበኛ ፍረ ሰላም ሙሴ ወሊደ። ፍረ ሰላም ሙሴ ኸዓ ኤታም ፍረ ሰላም፣ ኤሜ ፍረ ሰላም ወሊድለይ፣ ሄለን ዘርኣይ ከዓ በዓልቲ ቤቱ። ኣደ ሓደ ነይረ፣ ኣደ ኣርባዕተ ኮይነ፣ ሓሙሽተ ርእሰይ። ክብሪ ንኣምላኽ ይኹን። ዕድመን ጥዕናን ሃብኪ። ኣሜን። ርግኣተይ፣ እሞ ሕጂ ናብ ስራሕ ዶ ከብለኪ? ጽቡቕ። እንታይ ኮይኖም እዮም ኣብ መብዛሕትኡ ስራሕክስ ድኻ፣ መስቆርቆሪት፣ በኻይት፣ ከምዚ ዓይነት ገጸ ባህርያት ዝወሃበኪ? ባዕልኺ ዲኺ ትመርጽዮ ዋላስ እቶም ደረስቲ እዮም? እዚኣ ኩሉ ተዓዛባይና ዝሓታ ሕቶ እያ። ካብ ተዓዛብቲ እውን ወሲደ እየ ማለት እዩ። ንስኺ ከመይ ትርእዮ? ናይ ብሓቂ ጠባይክን እቲ ትወሃብዮ ካራክተርን ከ፣ ማለት ናይ ብሓቂ ህይወትክን ጠባይክን ምስቲ ትወሃብዮ ካራክተር ይመሳሰሉ ዶ? ከመይ ትርእዮ? ጽብቕቲ ሕቶ እያ። ካብ ብዙሓት ሰባት ትውሕዘኒ ሕቶ እያ። ጠባየይን ዝወሃበኒ ገጸ ባህርን ኣብቲ ለውሃት ዝበሃል ናይ ብሓቂ ናተይ እዩ። ማለት ልዕሊ ዓቐን ካብ ቁጽጽረይ ወጻኢ ለውሃት ኣለኒ። ኣብቲ ድኻ ተጓሳቆለት ገለ ግን እግዚኣብሔር ይመስገን ዓቕሚ ነብሰይ ከም ኩሉ ኤርትራዊ ይነብር። ክንድቲ ዝወሃበኒ ገጸ ባህሪ ከምኡ ተጓሳቆለ ህይወት የብለይን። መን ህበኪ ንዝብል ሕቶ ግን ዳይረክተራት ኣብ ከምኡ ገጸ ባህሪ ሓንሳብ ምስ ረኣዩኒ መርጹኒ። ኣነ እውን ኣይጸልኦን እየ። ቀደም ኣይጸልኦን ነይረ። ሕጂ ሕጂ ግን ሰብ ምስ ኣብዝሓለይ ዳርጋ ክጸልኦ ጀሚረ እምበር ኣነ እውን እፈትዎ እየ። ምክንያቱ ብባህርስ ትሕት ምባል እፈቱ እየ። ልዕል ኣይፈቱን እየ። ነታ ትሕት። ድኻ ካራክተርሲ ጸሊእኪያ? ሕጂ ክጸልኣ ጀሚረ። ቀደም ፈትዋ እየ። ሕጂ ግን ንዓይ እውን ተሰሚዓትኒ። ሓራይ ርግኣተይ፣ ንዓኺ ኸ ዝምስጠኪ ገጸ ባህርያት እንታይ እዩ? ዝምስጠኒ ገጸ ባህሪ ብዓቢኡ ተጋዳሊት ኮይነ ክዋሳእ እፈቱ እየ። ሕጂ ኦልሬዲ ተጋዳሊት ክኸውን ኣይክእልን እየ። ኣደይ ተጋዳሊት ኣይነበርናን ንሕና፣ መንእሰይ ተጋዳሊት፣ መንእሰይ ተጋዳላይ ኢና ነይርና። ተጋዳሊት ኮንካ ምውሳእ ኣዝየ ዘፍቅሮ ገጸ ባህሪ፣ ኣዝየ። ካልእ ኣደ፣ ኣደ ኣዝየ እየ ዝፈቱ። እንታይ ዓይነት ኣደ? ኣደ፣ ኣደ ለዋህ ኣደ፣ መምህር፣ መምህር። እንታይ እዩ ዝርከብ? ከምዚ ናይ ብሓቂ ኤርትራዊት ኣደ። እታ ኤርትራዊት ኣደሲ መምህር ስነ ምግባር እያ። ናይ ብሓቂ ኣደ እያ። ኣደስ መግለጺኣ ሲ ፍሉይ ነገር እዩ። ርህርህቲ እያ፣ ሓቋፊት እያ፣ መምህር እያ፣ ኩሉ ነገር እያ። ስለዚ ኤርትራዊት ኣደ፣ ኣደ በዲኣስ ኤርትራዊት ኣደ ኮይነ ክዋሳእ ኣዝየ እየ ዝብህግ። ርግኣተይ፣ ካብ ሞያና ከይወጻና፣ ርግኣት ኣብ ስነ ጥበብ ሃገርና ኣብ ሓደ ሞያ ጥራሕ ኣይኮንክን ትዓዪ። ትዋስኢ ኢኺ፣ ትኣልዪ ኢኺ፣ ድርሰት እውን ትፈታትኒ ኢኺ። ነዚ ብኸመይ ተጣምርዮ? ማለተይ ንነፍሲ ወከፍ ሞያስ እንታይ ዓይነት ምድላዋት ትገብርሉ? ስነ ጥበብ ኣዝየ እየ ዘፍቅሮ። ኣዝየ ብጣዕሚ እየ ዝፈትዎ። ክቡር ሞያ እዩ ኸዓ ክፍቀር ዝግብኦ። ተዋሳኢት እየ፣ እወ፣ ዳይረክቲን እውን። እቲ ድርሰት ይፈታትን እየ። ይፈታትን። ኣብቲ ተዋስኦ ናተይ ክወሃብ ከለኹ ነቲ ናተይ ምውሳእ፣ ነታ ዝተዋህበትኒ ገጸ ባህሪ፣ ገለ ኣደ እንድሕር ኮይና፣ እቲ ዝሃቡኒ ገጸ ባህሪ ናይ ዘመደይ ድዩ ናይ ጎረቤተይ ናይ ገለ ክወሳስድ እፍትን እየ። ለዋህ ድያ፣ ድኽነት ዘጓሳቆላ ድያ፣ እንታይ እያ፣ ፋሕተርተር ኢላ ድያ ናብራኣ ትመርሕ፣ ቁሩብ መጽናዕቲ የድልየካ እዩ፣ ገለ ገለ ትውከስ ኢኻ። ኣብቲ ዳይረክቲንግ ከኣኒ፣ ኮታ ዝወሰድክዎ ትምህርቲ ብዙሕ የለን፣ ቁሩብ እዩ። ብተመክሮ እፈታትን። መጀመርታ ነታ ዝወሰድክዋ ትሕዝቶ፣ እታ ስክሪፕት ማለት እዩ፣ ከጽንዓ እየ ዝፍትን። ነፍሲ ወከፍ ተዋሳኣይ፣ ነፍሲ ወከፍ ገጸ ባህሪ ክሕዞ እየ ዝፍትን። ሒዘ ኣብ ርእሰይ ምስ ኣእተኽዎ፣ ኣብ ርእሰይ ከየእተኽዎ ናብ ዳይረክቲን ኣይጅምርን እየ። ምኽንያቱ ክትፈልጦ ኣለካ። ድሕሪ ዳይረክት ክትገብር ኮንካሲ፣ ብዓቕመይ ማለት እዩ፣ ወይ ነፊዐ፣ ወይ ፍልይቲ ሰብ ኮይነ ኣይኮንኩን፣ ገና ጅምር እየ ዘለኹ። ኣብ ምጅማረይ ግን፣ ኤሩ ጓለይ፣ ከጽንዖ ኣለኒ። ገጸ ባህሪ ናይቶም ተዋሳእቲ፣ ዕድሚኦም፣ ገጸ ባህሪኦም፣ ኩነታቶም፣ ኩሉ ነገሮም ኣጽኒዐ ኣብ ርእሰይ ምስ ሓዝክዎ፣ ድሕሪ ዳይረክት ክትገብር ኮንካ፣ ንብምሉኡ እቲ ስክሪፕትን ነቲ ገጸ ባህርን ሒዝካ ኢኻ ዳይረክት ትገብር። ኤሩ እንድሕር ንእሽተይ ጓል ኮይና ክትዋሳእ ኮይና፣ ኣርእይኒ እንተ ኢላትኒ እታ ዘርእያ ኣዋሳስኣ ከርእያ ክኽእል ኣለኒ፣ ሒዘያ ክመጽእ ኣለኒ። ከይሓዝክዋ ዓቢጠያ ጸኒሐ መጽየ እንድሕር ኤሩ ተዋስኢ፣ ኤሩ ሕረቒ፣ ኤሩ ሰሓቒ ኢለያ ግን፣ እዚ ዳይረክቲንግ ኮይኑ ኣይስምዓንን። ከም ናተይ እምነት ማለት እዩ። ስነ ጥበብ እውን ከምኡ እዩ። እቲ ሕጉ ከምኡ እዩ። ኣብቲ ድርሰት ከኣኒ ከምዚ ኮሜዲታት እየ ብዙሕ፣ ኣብ ገድሊ ከኣ እፍታትን ነይረ እየ፣ ደርስ ነይረ። ናይ ገለ ናይ ገድሊ ህይወት ግጥሚ እውን ገለ እፍትን ነይረ። ኣብ ኣናውንሲን እውን ኣናውንሰር ገለ ኸውን ስለ ዝነበርኩ ግጥምታት ኣብኡ እፍትን ነይረ፣ እጸሓሕፍ። ብኸምዚ እየ ዘጣምሮ ነቲ ስራሕ ማለት እዩ። ጽቡቕ ርግኣት እዩ። እሞ ድርሰት ትፈታትን እየ ካብ በልክስ፣ ናብ ናይ ድርሰት ሕቶ ክመጸኪ። ከምዚ ክትደርሲ ከለኽሲ፣ ኣብ ሓቀኛ ዛንታ ዝተመርኮሰ ድርሰት ዶ ከተዳልዊ ከለኺ ደስ ዝብለኪ፣ ዋላስ ከምዚ ኣብ ፈጠራዊ ሓሳብ ዝዓለመ? ኣበየናይ ይሓይሽ ትብሊ? ንዓኽስ ኣበይ ይምእምኣኪ? ክልቲኡ ጽቡቕ እዩ። ትፈጥር ዝያዳ ሓይሊ ሓትት። ኣብ ሓቀኛ ዛንታ ዝተመርኮሰ ምስጠኒ ንዓይ። ኣብ ህይወት ደቂ ሰባት ዝሪኦ ምስጠኒ። እፈታትን እየ ዘለኹ ብዙሕ። ኣየውጻኽዎን ከማን ፍትን ኣለኹ፣ ግን ኣብ ሓቀኛ ዛንታ ዝተመርኮሰ እየ ዝፈቱ ኣነ ከም ሰብ። እምበር ፈጠራዊ እውን እቲ ዝሓየለ ስራሕ ዝደሊ እዩ። ደሓን። ንዓይ ከም ርግኣት ዝምስጠኒ ማለት እዩ። ክንጽበዮ ኢና። ካባኺ ገጅፍ ስራሕ ኢና ክንጽበ፣ ክንጽበዮ ኢና። ተስፋ ገብር፣ ዕድመ ሃበና። ሓራይ ርግኣተይ። እሞ ደኺምኪ ዶ? ኣይደኸምኩን። ዘድክም ሕቶ እሞ ዘይሓተትክኒ ዘሐጉስ እምበር። ካብ ዘይደኸምክስ ንሕና እውን ንሓት ኣለና፣ ንሕና እውን ንህባ ርእይቶ ኣለና ኢሎምኒ ኣለዉ መሳርሕትና። ንዓይ እውን ዓቢ ሓገዝ እዮም ሓጊዞምኒ ዘለዉ። ናብኦም ከብለኪ። ኣይ ጽቡቕ። ቀዳመይቲ ሕቶ፣ ሕቶ ናይ ስነ ጥበበኛ መረብ እስቲፋኖስ እያ። ብስእሊ ክትሰደለይ ስለ ዘይከኣለት፣ ሕቶኣን ርእይቶኣን ብጽሑፍ እያ ሰዲዳትለይ። የቐንየልና መረበይ። የቐንየልና መረቢና ሽኮር። መጀመርያ እዚ ዓቢ ዕድል እዩ ንዓይ። ነታ ካብ ግዜ ንእስነተይ ብመስኮት ቲቪ ሃሪፈ ዝሪኣ ዝነበርኩ ክብርትን ዓባይን ስነ ጥበባዊት ርግኣት ተኽለ፣ እዚ ሕቶ ክሓታ ዕድል ብምርካበይ I'm blessed። ቴንክስ ኤሩ ሽኮር ሓፍተይ። ቀጺለ ርግኣት ተኽለ ማለት ብሓጺር ትግለጽ ኣይኮነትን። ኣስፍሕ ኣቢለ ካልእ ግዜ ዕድል እንተዝረክብስ ብቪድዮ ምተዛረብኩላ እያ ትብል ዘላ። ኣነ እውን የቐንየለይ መረብ ጓለይ፣ መረብ ጽብቕቲ፣ ገጻ ጻዕዳ፣ ግብራ ጻዕዳ። ብሽም ኩሎም ስነ ጥበበኛታት ከመስግነኪ እየ ዝደሊ። ኣብ ዓዲ ስደት ሰፊርኪ ንመሳርሕትኽን ኣሕዋትኪ ኣብቲ ዘበን ጭንቂ ዘበነ ኮሮና ኣሕዋተይ እዚኤን ይሕግዛኹም ዶ ኾና ኣለኹ ኣብ ጎንኹም ኢልኪ ዝገበርክዮ ሰናይ ነገር ብሽም ኩሎም ስነ ጥበበኛታት ኣሕዋትክን ኣዴታትክን ኣቦታትክን መሳርሕትኽን ኣዝየ እየ ዘመስግነኪ። ዕድመን ጥዕናን ይሃብኪ እዛ ጓለይ። የቐንየለይ። እሞ ናብ ሕቶኣ ክንሰግር። ርግኣተይ፣ ሕማምኪ ሕማም ስነ ጥበብ ኣብ ውሽጥኺ ኣትዩ ተቋጻጺርኪ እዩ። ምኽንያቱ ክትሰርሒ ከለኺ ኣብ ገለ ዓይነት ስምዒት ኢኺ ትኣትዊ። ኩሉ ትኾኒ፣ ሓይልኺ ኣዝዩ እዩ ዝገርመኒ። ባህርያትኪ የቕንኣኒ እዩ። ሓቀኛን ለዋህን ኢኺ ትብለኪ ኣላ ሕጂ እውን። ደጊመ የቐንየለይ ይብለኪ መረበይ ትሕሽዮ። ኣብ ስነ ጥበብ ዝኸፈልክዮ ዋጋ ከቢድ እዩ። ኣብኡ ጽልዋ ኣምጺእልኪ ዶ? ብፍላይ ሓንቲ ካብተን ዝሰራሕክያ ዋጋ ዝኸፈልክላ ኣብ ባሩድ 77። ኣነ እውን ኣብ ቀታሊ ስሕበት ምስ ሰራሕኩ ብዙሕ ኔጌቲቭ ርእይቶ መጺኒ እዩ። ከመይ ነይሩ እቲ ሽዑ ግዜ? ነዚ ንመስሎ ዘይርድኦ እሞ ኔጌቲቭ ማለት ኣሉታዊ ርእይቶ ንዝህበና ተዓዛባይሲ እንታይ ትብልዮ እያ ትብለኪ ዘላ። ንዓኺ ጽቡቕ ርእይቶ እዩ መጺኪ ርግኣተይ። ንዓይ ግን ኣብ ቀታሊ ስሕበት ምስ ሰራሕኩ ኣሉታዊ ርእይቶ እዩ ዝበዝሐ መጺኒ። ስለዚስ ነዚስ ከመይ ትርእዮ እያ ትብል ደላ። ካልኣይቲ ኸኣ ህይወት ስነ ጥበብ ንዓኺ እንታይ እዩ? ሳልሰይቲ ህቡብነትን ስነ ጥበብንሲ ሳዕቤን ኣምጺእልኪ ዶ ትብል ኣላ። ሰለስቲኤን ዘን ሕቶ ናባኺ ከብለን እየ ርግኣተይ። ብጣዕሚ ጽቡቕ። ደጊመ የቐንየለይ ይብለኪ መረበይ ጓለይ። ኣብ ኩሉ ግዜ እንድሕር ኣብ ዓይኒ ሰብ ኣቲኻ ዝጎላሕካ ንስኻ ኢኻ ትኸውን። ምኽንያቱ ኣብ ዓይኒ ሰብ ኣለኻ፣ ሰብ ካባኻ ብዙሕ ይጽበ። ትጎልሕ ከኣ ካብ ኣብ ዓይኒ ሰብ ዘየለ ሰብ ዝገብሮ ዝኾነ ነገር ዝዓበየ ነገር ዋላ ዝዓበየ ጌጋ ፈጺሙ እቲ ኣብ ዓይኒ ሰብ ዘየለ ሰብ እቶም ንሕና ኣብ ዓይኒ ህዝቢ ኣቲና ዘለና እንድሕር ንእሽተይ ዘይትጠቅም ጌጋ ፈጺምና ክንዲ እምባ እያ ትጋነን፣ ጸገም እዩ። እዚ ግን ሰብና ክርድኣልና ግብኦ። ዝበዝሕ ኣባል ሕብረተሰብና እኳ ይርድኦ እንድዩ፣ ገለገለ ሰኣን ምርዳእ ዝዛረቦ ወይ ዝገብሮ ነገራት ኣሎ። ጽቡቕቲ ሕቶ ኢኻ ሓቲትክኒ። ኣነ ባሩድ 77 ተዋሲኤ ዋላ ሓንቲ ሕማቕ ግብረ መልሲ ይረኸብኩላን። ብጣዕሚ ጽቡቕ ግብረ መልሲ እየ ረኺበላ። ኣብ ቀታሊ ስሕበት ተዋሲእኪ ገለ ጸገማት ኣጋጢምኪ መረበይ? ሰኣን ምርዳእ እዩ። ንሕና እቲ ንዋስኦ ሲ ንኾኖ ማለት ኣይኮነን። እቲ ገጸ ባህሪ እምበር ንሕና ኣይኮንናን። ንኣብነት ሕጂ ንሓንቲ ሩታ ሽማ ገጸ ባህሪ ወኪልኪ እንድሕር ተዋሲእኪ፣ እስኺ መረብ ኢኺ፣ ሩታ ኣይኮንክን። ሩታ ትበሃል ገጸ ባህሪ ግን ከምዚ ትገብር ኣላ እሞ ሕማቕ ነገር እንተኾይኑ ከምዚ ዓይነት ኣይትግበሩ፣ ኣይትግበራ። ጽቡቕ ነገር እንድሕር ኮይኑ ኸዓ ከምዚ እዩ ዝግበር፣ ከምዚ ግበሩ፣ ከምዚ ግበራ ኢኺ ትብሊ ዘለኺ። በዚ ኣጋጣሚ እወ ሰኣን ምርዳእ ጸገማት ኣጋጢምኪ፣ ዘለፋታት ኣጋጢምኪ ክኸውን ይኽእል እዩ። ንእግረ መንገደይ እውን ንተዓዘብትና ደጊመ ደጋጊመ ክላበዎ ዝደሊ፣ ስነ ጥበበኛ ወኪል እዩ፣ ተወኪሉ እዩ ዘሎ እምበር ንሱ ማለት ኣይኮነን። ስለዚ እቲ ንዋስኦስ ንኾነን ንነብሮን ኣይኮነን እሞ በዚ ኣጋጣሚ ክትርድኡልና ንፈቱ። መረብ ጓለይ ከኣ ኣጆኺ፣ ስለ ዝተቐልቀልኪ፣ ስለ ዝተረኣኺ ኢኺ ኣጋጢምኪ። ኣሉታን ኣወንታን ከጋጥመና ከኣ ንቡር ስለ ዝኾነ ቂር ኣይበልኪ። ተዓዘብትና ከኣ ለበዋ ኣሕሊፈ ኣለኹ። ካልኣይቲ ህይወት ስነ ጥበብ ከመይ ትርእዮ ትብል ሕቶኺ ከኣኒ፣ ህይወት ስነ ጥበብ ከቢድ እዩ፣ ጥንቃቐ ዝሓትት እዩ። ምኽንያቱ ስነ ጥበብ ስነ ምግባር ስለ ዝኾነ፣ ከምቲ ዝበልኩኺ ከኣኒ ኩሉ ግዜ ኣብ ዓይኒ ህዝቢ እንተ ደኣ ሃሊኻ ክትጥንቀቕ ጥራይ እዩ ዘለካ። ዝኾነት ኣሉታ ከይትህልወካን ከይትርከበካን። ምኽንያቱ ይመሃር እዩ ካባኻ። ሕማቕ እንተ ጌርካ ስዕበካ እዩ። ገሊኡ እኮ ዋላ ነቲ ሕማቕ እውን ይስዕቦ እዩ። ስለዚ መምህር ናይ ሕማቕ ከይትኸውን ክትጥንቀቕ ኣለካ፣ መምህር ናይ ጽቡቕ ምእንቲ ክትከውን። ስለዚ ስነ ጥበብ ኩሉ ግዜ ብጥበብ ህይወትካ ምምራሕ ስለ ዝኾነ ጥበብ ይሓትት እዩ። እቲ ካልእ፣ እቲ ስነ ጥበበኛን ህብብትን ምዃንሲ ኣብ ህይወት እንታይ ጸገም ኣጋጥም ዝበልክዮ ኸኣ፣ ይተኣሳሰር እዩ። እሱ ግድን እዩ ጸገም ከጋጥም። ምኽንያቱስ ሓደ ሰብ እንድሕር ሓንቲ ጌጋ ተጋግዩ፣ ዋላ ሓደ ሰብ ኣይፈልጦን እዩ፣ ዋላ ሓደ ኣይጥምቶን እዩ። እስኻ እንድሕር ተጋጊኻ ግን፣ እዚኣስ ከምዚ ኸኣ ትብል ሓሳዊት ንባዕላ ከምዚ እናገበረት፣ እዝስ ከምዚ ኸኣ ብል ሓሳዊ ንባዕሉ ከምዚ እናገበረ ስለ ዝብል፣ እግረ መንገዱ ከቢድ ስለ ዝኾነ፣ ከቢድ ፈተና እውን ከጋጥመካ ስለ ዝኽእል፣ ክትጥንቀቕ ጥራይ ዘለካ። ጥንቁቕ ህይወት ኢኻ ክትመርሕ ዘለካ። ጥንቀቕ ጥራይ ዘይኮነ፣ ፈሪሕካ ዘይኮነ ግን ኣሚንካሉ። ነቲ ጥንቃቐ ኣሚንካሉ። መምህር ስነ ምግባር ስለ ዝኾንካ፣ ነቲ ስነ ምግባር፣ ነቲ ዲስፕሊን ኣሚንካሉ ክትከዶ ክትነብሮ ኣለካ እምበር፣ ተኣፋፊ እዩ፣ ከቢድ እዩ። መሊሰልኪ ክኸውን ተስፋ ገብር። ኣብ ዘለኽዮ ዕድመን ጥዕናን እምነየልኪ። ደጊመ ደጋጊመ ከኣ የቐንየለይ ይብለኪ እዛ ጓለይ። መረቢኖ፣ ኣነ እውን ሕቶኺ ተመሊስልኪ ክኸውን ተስፋ ገብር። ሕቶ ርእይቶን ንዓባይ ስነ ጥበበኛ፣ ክብርቲ ስነ ጥበበኛ ርግኣት ተኽለ ክትህብለይ፣ ክትሰድለይ ምስ በልኩኺ፣ ክትሰኣሊ ጸጊሙኪ ክትሰኣሊ ኣይከኣልክን፣ ግን ብጽሑፍ ግድን ኣይተርፍን ኢልኪ ብጽሑፍ ምስዳድኪ ከየመስገንኩ ክሓልፍ ኣይደልን እየ እሞ፣ ኣብ ዘለኽዮ ዕድመን ጥዕናን ይምነየልኪ። ተስፋ ገብር፣ ሓንቲ መዓልቲ ከኣ ደጊምኪ መጺኽና ኣብ ስራሕ ክንራኸብ ተስፋ ንገብር። የቐንየልና። ርግኣተይ ትሓብእለይ ዲኺ? ካባኺ ዝሓብኦ ዋላ ሓንቲ የለን ኤሩ ጓለይ። እሞ በዘይ ሕብእብእ ንዓይ ዝበለጸት ተዋሳኢት እያ ወይ ተዋሳኣይ እዩ ትብልዮ? ማለት ወሪሶሙና እዮም፣ ንዓናስ ወሪሰናና እየን ትብልያስ ሓንቲ ወይ ከዓ ደሓን ክልተ? እዚኣ ከባድ ሕቶ እያ። ኣነ እቶም ናይ ብሓቂ ስነ ጥበበኛታት፣ እቶም ናይ ብሓቂ ስነ ጥበብ ማለት ሞያዊ ስነ ጥበበኛ ዝበሃል ፍሉይ እዩ። ሞያ እዩ፣ ክቡር ሞያ እዩ። ኣብቶም ናይ ብሓቂ ስነ ጥበበኛታት ኢለ ዝገልጾም ኣወዳቶም ኣዋልዶም ወሪሶምና እዮም እየ ዝብል። እዚኣ ፈተና እንድያ፣ ስግር በልያ ኤሩ ጓለይ፣ ኩልኹም ወሪስኩምና ኢኹም፣ ኣወዳትኩም ኣዋልድኩም። እሞ እዚኣ እንድያ እታ ምፍርሕን፣ ርግኣት ኣይትፈርሕን ኢኺ፣ ይፈልጠኪ፣ ኣይትሓብእን እውን ኢኺ። እዚኣ ግን ግድን ክትነግርኒ ኢኺ። ግድን ክትነግርኒ ኢኺ። ኩልኹም ኢኹም ወሪስኩምና። ግድን ተዛረብ እንተልክኒ ግን ኣብ ደቂ ኣንስትዮ ስነ ጥበበኛ ዮሃና ጸጋይ፣ ተምሃሪት ናይ ኤፍሬም ካሕሳይ ወዲ ኳዳ። በዚ ኣጋጣሚ ንዓቢ ስነ ጥበበኛ፣ ኣብዚ ሃገርና ኤርትራ ዓቢ ኣስተዋጽኦ ዘካይድ ዘሎ ኣዝየ ዘኽብሮ ስነ ጥበበኛ ዘፍርዮም መንእሰያት ኣለዉ። ካብኣቶም ዮሃና ጸጋይ ትበሃል፣ ተካኢት ርግኣት ተኽለ ትበሃል ቆልዓ ኣላ። ኣዝየ ዘፍቅራ ዝፈትዋ። እሳ እውን በዚ ኣጋጣሚ ሰሚዓት ክትከውን ተስፋ ገብር። ወሪሳትኒ ክትብልያ ከለኺ፣ ንዓኣ ከም ዮሃና ጸጋይ ከቢድ ጾር ኢኺ ሰኪምክያ ዘለኺ። ብልክዕ እንድሕር ንዓኺ ክትወርሰኪ ክኢላ፣ ናይ ብሓቂ ዓባይ ተዋሳኢት እያ ማለት እዩ። ክገርመክስ ኤሩ ጓለይ፣ ተካኢት ርግኣት ተኽለ ክብልዋ ምስ ሰማዕኩ እየ ክግደሰላ ፈቲነ። ናይ ብሓቂ እታ ቆልዓሲ ኣነ እኳ ኣየነይቲ ኮይነ፣ ከምኣኹም ዓይነት ንፉዓት መንእሰያት ተካእተይ ክትበሃሉ ኣዝዩ ሓበን ዝስምዓኒ፣ ልዕሊ ዓቐን እዮም ገሊጾምኒ ማለት እዩ። በዓል ዮሃና ጸጋይ፣ በዓል ንስኻትኩም ክትወርሳና እንድሕር ኮንክንሲ፣ ተካእተይ ተኾንክንሲ፣ ኣዝየ ዝሕበን ሓበን እዩ ዝስምዓኒ። በቃ ከይሞትኩስ በቃ ኤርትራስ ተኪኤላ ሓሊፈ እየ ዝብል ናይ ብሓቂ። ስለዚ ከስተብህለላ ምስ ፈተንኩ ግን ኣለና ዝመሳሰል ኣብ ባህሪ እውን፣ ኣብ ባህሪ እውን ውልቃዊ ባህሪ ክገርመኪ። ኣብቲ ስራሕ ሞያ ናይ ስነ ጥበብ ጥራይ ዘይኮነስ ኣብ ውልቃዊ ባህራ እውን ብርግጽ ርግኣት ተኽለ ዓይነት ኮይና እየ ረኺበያ። ክገርመኪ እታ ቆልዓ። ሕጂ ካብ በልክኒ ካብ ገደድክኒ እምበር ኩልኹም ደቀይ እየ ዘፍቅረኩም፣ ተካእተይ ዝብለኩም ዘድንቐኩም ከኣ። የቐንየልና ርግኣተይ፣ ብሽመይ ጥራሕ ዘይኮነ ብሽም እዞም ኩሎም ኣርቲስት ረቑሕክና ዘለኺ ብልቢ እየ ዘመስግነኪ። ንዓኺ ክንወርሰኪ፣ ንዓኺ ክንትክኣኪ ከኣ ዓቕሚ ይሃበና፣ ዕድመን ጥዕናን ከኣ ይሃበና። መጀመርታ ግን ንዓኺ ዕድመን ጥዕና ደጊመ ደጋጊመ። ኣሜን። ኩላትና። ካልእ ርግኣተይ፣ ኣብ ፊልም ክዳሎ ከሎ ኣካላዊ ምንቅስቓስ ትገብሩ ኢኹም። ፍሉይ ስልጠና ትወስዲ ዲኺ ዋላስ ስፖርተኛ ኢኺ ነይርኪ? ናይ ብሓቂ እየ ዝነግረኪ ዘለኹ፣ ዋላ ኣብ ስራሕ ኣብ ዝተራኸብናሉ ግዜ ኣካላዊ ምንቅስቓስ ማለት ስፖርት ክንገብር ከለና ካባና ኣይትተርፍን ኢኺ። ፍሉይ ስልጠና ትወስዲ ዲኺ ካባና ተሓቢእኺ ወይስ ቀደም ስፖርተኛ ኢኺ ነይርኪ? ኤሩ ጓለይ፣ ስፖርተኛ እኮ ኣይኮንኩን ኮይነ ኸ ኣይፈልጥን እየ። ኣይኮንኩን ኮይነ ኸ ኣይፈልጥን እየ። ግን ድልየት ኣለኒ። ኩሉ ግዜ ኸኣ ከምዚ ክትኣትዎ ተኾንካ ንስራሕ ሓንጎልካ ክሕደስ ክኽእል ኣለዎ። ድሕሪ ኣካላት ተንቀሳቒሱ ብኡ መጠን ጭዋዳታት ትንቀሳቐስ፣ ሓንጎል ከኣ ነቲ ስራሕ እዳሎ። ስለዚ ሓደ ደስ ኢኹም ትብሉኒ፣ ኣዝየ ዝሕጎስ ክርእየኩም ከለኹ። ንምንታይ ማዕረ ማዕረኹም ክጎይ ዝደሊ፣ ምሳኹም ክንቀሳቐስ ዝደሊ? ብህይወተይ ከለኹስ ክደጋግማ እየ ነዛ ዘረባ። ተካእትና ርኢና። ኤርትራስ ኣፍርያ። ይሕጎስ። ሕጂ እንታይ ይኸውን? ዕድመ ይርስዖ፣ ፍናን ይስምዓኒ። ምሳኹም ክጎይ ይደሊ። ስለዚ እየ ማዕረ ማዕረኹም ክንቀሳቐስ እምበር ዝብገስ። ስልጠናስ ኣይወሰድኩን። ንስኹም ኢኹም ስልጠናይ፣ ንስኹም ኢኹም ማእከል ስልጠና ናተይ፣ ንስኹም ኢኹም ትብዓተይ፣ ሞራለይ፣ ሓይለይ ከኣ። ጽቡቕ ርግኣተይ። እሞ ሕጂ ናብ ናይ ውልቃዊ ሕቶ ክተመጽኹ ከመይ? ጽቡቕ። ብዙሓት ደገፍትኺ እዮም ሓቲቶማ። ንኹሉ ሰብ ከኣ ብርህቲ ክትከውን ስለ ዝደለኹ እየ እዛ ሕቶ ኣምጺአያ። ፍቓደኛ ተኾንኪ ርግኣተይ፣ በዓልቲ ሓዳር ዲኺ ወይስ በይንኺ ኢኺ ትቕመጢ? ጽብቕቲ ሕቶ እያ። በዓልቲ ሓዳር እየ። ከም ዝበልኩኺ ኣብ ገድሊ ዝተመስረተ ህይወት ኣብዚ እውን ዝቐጸለ ሓደ ውላድ ዘፍረናሉ ማለት እዩ። ከምቲ ኩሉ ኣብ ህይወት ደቂ ሰባት ዘጋጥም ኣብ መንጎ ሓርጎጽጎጽ ኣጋጢሙና ነይሩ። እወ፣ ኣነ ስቲል ስጋብ ሕጂ በዓልቲ ሓዳር እየ፣ ኣብ ቃል ኪዳነይ ጸኒዐ ዝቕጽል ዘለኹ ሰብ እየ። ገለ ገለ ሓርጎጽጎጻት ኣጋጢሙ ነይሩ፣ ተመሊሱ ናብ ንቡር። በዓል ቤተይ ብሰንኪ ስራሕ በረኻ በረኻ ከይድ ነይሩ፣ ብኸምኡ ምስ ኣደይ ወላዲተይ ስድራይ ስለ ዝኣሊ ምስ ኣደይ ኮፍ ኢለ ነይረ። ሕጂ ግን ናብቲ መሰረት ናይ ሓዳረይ ዝኾነ ቤት ተመሊሰ ኣለኹ። በዓልቲ ሓዳር እየ። በዚ ኣጋጣሚ ንኹሉ ሰብ ብሩህ ክኾነሉ በዓልቲ ሓዳር እየ። እሞ ዕድመን መዋእል ንምነየልኩም ርግኣተይ። ኣሜን፣ ንኹሉ ኣሜን። ሰብ በሪሃትሉ ክትከውን ከኣ ተስፋ ገብር። ርግኣተይ፣ ሕጂ እውን ናይ ርእይቶ መሳርሕቲ እዩ ዘለኪ፣ ናብኡ ከብለኪ እየ። ገዲም ደራሲ ዳይሬክተርን ደበሳይ ወልዱ፣ ነዚ ሕቶን ርእይቶን ናይ መሳርሕትና፣ መሳርሕትኻ፣ ሓፍትኻን ክብርቲ ስነ ጥበበኛ ርግኣት ተኽለ ምስ ሓተትኩኻ፣ ብዘይ ዕጥይ ምጥይ ጸገም የለን ጥራሕ ይግለጻ ኢልካ ዝሃብካኒ ዕድል፣ ኣነ እውን ብሽም እዚ ኢንተርቴይንመንትን ብሽም ስነ ጥበበኛ ርግኣት ተኽለን ኣዝየ የመስግነካ። ሕራይ፣ ምስ ስነ ጥበበኛ ርግኣት ተኽለ ንነዊሕ ዓመታት ኢና ብሓንሳብ ኣብዚ ሞያ ተጓዒዝና፣ ብሓንሳብ ሰሪሕና። ኣብ ብዙሓት ካብ ሬድዮ ድራማታተይ ቀንዲ ገጸ ባህርያት ሒዛ ተዋሲኣ እያ። ብዘይካዚ እውን ኣብ ሓያሎ ካብ ተኸታተልቲ ፊልምታተይ እውን ተሳቲፋ እያ። ብሓፈሻ ርግኣት ናይዚ ሞያ ኣጋረይን መጓዓዝተይን እያ ንነዊሕ ዓመታት። ኣብዚ ጉዕዞ ናይ ጥበብ እዚ ምስ ርግኣት መጓዓዝ ማለት ትኾርዕን ትቐስንን ኢኻ። ምኽንያቱ ርግኣት ብሞያዊ ብቕዓትን ሞያዊ ዲስፕሊንን እተተኣማምነካ ጥበበኛ እያ። ርግኣት ብዙሕ ብልጫታት እዩ ዘለዋ። ሓደ ካብቲ ብልጫታታ ነቲ ዝተዋህባ ገጸ ባህሪ ጥራሕ ዘይኮነ፣ ኣብ ሓፈሻዊ ትሕዝቶ ናይቲ ዛንታን ኣተገባብርኡን ሃናጺ ዝኾነ ርእይቶታት እተቕርብ፣ ነቲ ዝሓዘቶ ስራሕ ናይ ዋንነት መንፈስ ዝስምዓ፣ ግዜኣ እተኽብር፣ ኣብነት ንብዙሓት ከይተበገሱ ዝሰኸሩ ተዋሳእቲ እትኸውን ብቕዕቲ ተዋሳኢትን ኣደን መምህርን እያ። ስለዚ ከም በዓል ርግኣት ዝኣመሰላ ተዋሳእቲ፣ ተዋሳእቲ ጥራሕ ኢልካ ክትጠቕሰን እውን የሰክፈካ እዩ። ምኽንያቱ ሓደ ሓደ እዋን ነቲ ዳይሬክተር እውን ጠጠው ኣቢለን ዝኣልያን ዘማእዝናን፣ ኣንፈት ናይቲ ንዐአን ዝረኣየን ጽቡቕ ነገር ደመዓራርያን እየን እሞ ናይ ብሓቂ እንኾርዓላ ተዋሳኢት እያ ርግኣት። ሕራይ ርግኣት፣ ኣብ መወዳእታ እንታይ ክሓተኪ ምደለኹ? ኣብዚ ሞያ እዚ ዳይሬክተር ኮንኪ እውን ክትሰርሒ እንከለኺ ምስ ዝተፈላለዩ ዓይነት፣ ዓይነት ክብል እንከለኹ ብዕድመ ይኹን ብባህርያት ብዓቕሚ ምስ ዝተፈላለየ ሞያውያን ኢኺ ትጥርንፍን ትሰርሕን እሞ እዚ ኸኣ ጸዓት ይሓትት፣ ሓይሊ ይሓትት። ስለዚ ደቅኺ ምስ ዝኣኽሉ፣ ደቅኺ ምስ ዝኾኑ ንኣሽቱ ተካእትና ክትሰርሒ እንከለኺ፣ ክትጎዪ እንከለኺ፣ ምንጪ ናይዚ ጸዓት እዚ፣ ምንጪ ናይዚ ሓይሊ እዚ እንታይ ምዃኑ ክትተብርህለይ እስኪ። እንታይ እዩ ዝድርኸኪ ማለት እየ? ካብ ዝኾነ ብግዜ ቀዳመይቲ ኣለኺ፣ ቅልጣፈ ኣብ ኩሉ መዳያትሲ ማዕረ ጎኒ ጎኒ እቶም ንኣሽቱ ኢኺ ትጎዪ እሞ፣ መሪሕክዮም ኢኺ ትጎዪ እሞ፣ ነዚ ዝድርኸኪ እንታይ እዩ? እንታይ እዩ እቲ ምንጪ ናይቲ ጸዓት? የቐንየለይ ደብሽ ሓወይ፣ ኣዝየ እየ ዘመስግነካ። ዓቢ ስነ ጥበበኛ፣ ደራሲ፣ ዳይረክተር፣ ክቡር፣ ግዱስ ኣብ ስነ ጥበብ ሃገርና ዓቢ ኣበርክቶ ዝገበርካ ሰብ ኢኻ፣ ትገብርን እውን ዘለኻ ሰብ ኢኻ እሞ ዕድመን ጥዕናን ንምነየልካ። መሳርሕተይ ኢኻ። ካብ ስነ ጥበብ ወጻእ ግን ጎነይ ኣያይ ዶ ክብለካ፣ ኣያይ ተይለካስ ምናልባት የእሪጋትኒ ኢልካ ከይስምዓካ እምበር ንዓይ ኣያይ ኢኻ። ኣብ ሓዘነይ፣ ኣብ ሓጎሰይ፣ ጎያይ ጎነይ፣ ኩሉ ነገረይ ኢኻ እሞ ዕድመን ጥዕናን ሃብካ። ኣዝየ እየ ከዓ ዘመስግነካ። ኣሜን። ክብሪ ሃብካ። ሕራይ ደብሽ ሓወይ፣ ኣብኡ ከለኻ ሕቶኻ ክምልሰልካ። መሰረቱ ምንጭን መበገስን ሓይለይ እስኻን ከማኻን ዝዓበዩን ዝነኣሱን መሳርሕቲ ኢኹም። ተወሳኺ ከዓ ድሌትን ፍቕርን ናይቲ ሞያ ኣለኒ። ኣዝየ እየ ዘፍቅሮ ነቲ ሞያ። ድኻም ኣይስምዓንን እዩ። ድኻም ንኸይስምዓኒ ትገብሩ ግን ንስኻን ከማኻን ኢኻ። ብፍላይ ከዓ እዞም ንኣሽቱ ወለዶ ምሳይ ክሰርሑ ከለዉ ሲ ቦርሳ ይስከሙ፣ ሴዲ ያቕርቡለይ፣ ማይ የምፁለይ፣ ማማ ኣብሉኒ፣ ኣዝዮም የኽብሩኒ፣ ኣዝዮም የፍቅሩኒ ስለ ዝኾኑ መሊሰ ነቲ ዘለኒ ሓይልስ ናቶም ሓይሊ እውን ውስኸሉ እየ። ስለዚ እየ ካብኦም ዝነኣስኩ ኮይነ ዝኸይድ ኣብቲ ስራሕ። ስለዚ በዚ ኣጋጣሚ ንስኻን ከማኻን እዞም ደቀይ ከዓ ሓደሽቲ ወለዶ ከዓ ኣዝየ እየ ዘመስግኖም። ምንጪ ጸዓተይ ከዓ ንስኻትኩም ኢኹም። ኩርዕ ተሓቦኑ እየ ከዓ ድብለኩም። ምንጪኹም ከዓ ኣነ እየ ከዓ ናትኩም ፍረ እሞ እዞም ደቀይ፣ እዞም ደቀይ ብሩኻት፣ እዞም ደቀይ ክቡራት ትስከሙኒ፣ ትሓዝሉኒ፣ ተኽብሩኒ፣ ተብልዑኒ፣ ተስዩኒ፣ ኮፍ ተብሉኒ፣ ንብረተይ ትስከሙ፣ ጾረይ ትጸሩ እንዲኹም፣ ምንጨይ ከዓ ንስኻትኩም ኢኹም። ስለዚ ደብሽ ሓወይ፣ ምንጨይ ንስኻን ከማኻን እውን ኢኹም። ተወሰኸብቲ ፍቕርን ክብርን ናይቲ ሞያ እሞ የቐንየለይ። ዓጊበካ ክኸውን ተስፋ ገብር። ርግኣተይ ኣነ እውን ዓጊበ። ስለምንታይ ትትንክፈኒ ስለ ዝኾነት። በዚ ኣጋጣሚ ብሽመይን ብሽም ዞም ኩሎም ድሪኡኹን ዝሰምዑኹን ዘለዉ ስነ ጥበበኛታት መሳርሕትና ኣዝየ የመስግነኪ። ዕድመን ጥዕናን ከዓ ደጊመ ደጋጊመ ዝብላ ዘረባይ ዕድመን ጥዕናን ሃብኪ። ኣሜን። ኩላትና። ኣብ ማሕበራዊ ተሳትፎ ኸ ከመይ ኢኺ? ኣብ ምብጻሕ ማለተይ፣ ኣብ ሞያ ኣለና እንዶ ኣባና ዘጋጠመ እኮ ካብ ወላ ሓደ ተሪፍኪ ትፈልጢ ዲኺ? ካብ ስነ ጥበባውያን ወጻኢ ምስ ዝኾነ ማሕበራዊ ጉዳያት ምስ ዘጋጥምሲ ትሳተፉ ዶ? እሳተፍ እየ። ፈቱ እየ ከዓ ምስታፍ። ምኽንያቱ ሰባት ኢና፣ ምስ ሰብ ኢና ከዓ ንነብር። ስነ ጥበበኛታት ስድራይ እንድዮም። ስድራይ እቶም ዝዓበዩ መዛኖይ ኣሕዋተይ፣ እቶም ዝነኣሱ ከዓ ደቀይ እንዲኹም። ግድን ንሕና ስድራ ቤት ኢና። ግድን ፈቲና ደይኮነስ ዋላ በፍንጫና ከማን ክንተሓዋወስ እዩ ዝግባኣና። ምኽንያቱ ስድራ ቤት ኢና። እዋ። ኣብ ካልእ ከዓ ፈቱ እየ ምሕዋስ። ክተርፍ ኣይደልን እየ። ገለ ዕንቅፋት ተዘይገጢምኒሲ ሓዘን ኹን መርዓ ኹን ገለ ኹን ብጣዕሚ እየ ድፈቱ። ምሕዋስ ፈቱ እየ። ሰብ ከዓ ስለ ዝፈቱ፣ ሰብ ስለ ዝኾነ መኽሰብ ኣብ ዓለም ሕወስ እየ። እሳ ጥራሕ ግን ኣይኮነትን ርግኣተይ። ርኽብቲ ዘይኮንኪ ከለኽስ ግን ካብታ ትረኽብያስ ብዙሕ ኢኺ ተማቕሊ፣ ብዙሕ ኢኻ ትሕግዚ ዝበሃል። እዚኣ ኸ ካብ ምንታይ እያ? እቲ ከምኡ ዝብለኒ ሰብ ክብረት ሃበለይ፣ እንቋዕ ወሃቢት ገለጹኒ። ኣዝየ እየ ብዘይ ዘመስግን። ሕብሪ እየ ዝነግረኪ ዘለኹ። ርግኣትሲ፣ ዋላ ዕርቡን ኣብ ንወስደሉ ግዜ ፍሉጥ። እዚ እኮ ሕጂ ገዛ ኣይኣቱን እዩ። ከተማቕሎ እያ እዩ ዝብለኪ። ብዘይ ቀልዓለም እየ ዝነግረኪ ዘለኹ። ትልግስስ ካብ መን ወሪስክዮ? ንጽባሕ ክኾነኒ፣ ኣነስ መን ኣለኒ ኣይትብልን ዲኺ? ለጋስ እየ እኳ እንተዘይበልኩ ምሃብ እፈቱ እየ። ከም ሰብ፣ ከም ሰብ፣ ከምዚ ሕማቕ ክርኢስ ኣይጻወሮን እየ። ሰብ ክስእን ከሎስ ብጣዕሚ እየ ዘይጻወሮ፣ ኣይቆጻጸሮን እየ። ስለዚ ክህብ እደሊ እየ። ኣብ ምሃብ ከዓ የብቅዓኒ እግዚኣብሔር ኣምላኽ። እደሊ እየ። እፈቱ እየ ከዓ ምሃብ። ኣምላኽ ሓግዝኪ። ኣምላኽ ሓግዘኒ። እሞ ናብ ሞያና ዶ ክመልሰኪ? ንመለስ። ርግኣተይ። እሞ ናብ ሞያና ዶ ክንምለስ? ንመለስ። ሓደ ስነ ጥበበኛስ ኣብ ሞይኡ ብትምህርቲ ዶ ዋላስ ብተመክሮ ዘጥረዮ ክእለት እኹል እዩ ትብሊ? ብትምህርቲ ዶ ከሰንዮ ኣለዎ ዋላስ ብተመክሮ ንዘጥረዮ ክእለት እኹል እዩ ትብሊ? ተመክሮ ወሳኒ እዩ። ተመክሮ። ንሕና ሕጂ ዝበዝሕ እዞም ካብ ገድሊ ዝመጻናስ ብትምህርቲ ዘይኮናስ ብተመክሮ ኢና ንሰርሕ። መስለኒ ኸዓ ኣድማዒ ስራሕ ንሰርሕ ነርና። እዎ፣ ልክዕ። ግን ትምህርቲ ወሳኒ እዩ ኣብ ዓለም። ወለድና ሲ በላሕቲ እዮም። ዘይተማህረ ነየድሕን፣ ዘይተወቕረ ነየጥሕን ይብሉ። ትምህርቲ ወሳኒ እዩ። ብትምህርቲ እንተተሰንዩ ኸዓ እቲ ተመክሮ ዝያዳ እዩ ዝበልጽ። እዚ ሕጂ መጺኡ ዘሎ ወለዶ እኮ ብትምህርቲ ዝተሰነየ ስራሕ ናይ ስነ ጥበብ ይሰርሕ ዘሎ። ዕዉት ስራሕ ከኣ ይሰርሕ ኣሎ። ስለዚ ተመክሮ ወሳኒ እዩ። ትምህርቲ ዝያዳ ከኣ ክውስኾ ደሊ። ክልቲኡ ተሳንዩ ክኸይድ ኣለዎ እየ ዝብል። ትምህርቲ ወሳኒ እዩ። እሞ ሕጂ ናይ ትምህርቲ ዕድል ተትረኽብስ ምስ ተምሃርኪ? ምተምሃርኩ። ተምሃርኩ። ጽቡቕ ርግኣት። ተምሃርኩ። እሞ ምስ ዕድል ክፈጥረልካ ደቀይ፣ ምስ ደቂ ደቀይ ማለት እዩ። ዋ፣ ተምሃርኩ። ንዓና ካብ መሰታና ኢና ንሓስብ። እሞ ንድሕሪት ክመልሰክ ርግኣተይ። እዛ ሕቶ፣ እዛ መበገሲተይ ካብ ዝፈልጡኺ ሰባት ብዛዕባኺ ምስ ተወከስክዎም፣ እስከ ንእገለ ርኸብዮ፣ ካብ መተዓብይቲ እዮም ኢሎምኒ። ንዑ ምስ ረኸብክዎሲ፣ ዋ፣ ንዓይ ደኣ ጓል ትምህርተይ እንድያ ነይራ ኢሎምኒ። ኣብ ትምህርቲ ከኣስ ብልጫ ትወስድ ነይራ። ክላስ ከኣስ ካብ ክላስ ናብ ክላስ ካብ ምሒር መንፋዕትስ ፕራይዝ ዊነር ስለ ዝነበረት ትናጠር እያ ነይራ ኢልኒ። እዋ፣ እዚኣስ ኣዕሊላትና ኣይትፈልጥን እያ። ኣብ ኢንተርቪው ከም ተቐርብ ገይረ እያ ርግኣተይ። ጽቡቕ። ሓቅነት ኣለዋ ድዩ? ኣለዋ። ትምህርቲ ኣዝየ እየ ንፍዕቲ ነይረ። ኣዝየ እየ ንፍዕቲ ነይረ። እፈቱ እየ ኸዓ። ከምዚ ኣብ ክላስ ኣትየስ ኣይዛረብን እየ። ተምሃሮ ክዛረቡ ከለውስ ኣይዛረብን እየ። ጸጥ እየ ዝብል። ምኽንያቱ መምህር ዝብላ ከይትሓልፈኒ። ከምዚ ናይ ምጽናዕ ባህሪ ናይ ምሽምዳድ ካን ኣይነበረኒ። መምህር ምስ በላ ቀጥታ ኣብ ርእሰይ ዝሕዛ ነይረ። ስለዚ ኸዓ ይናጠር ነይረ ካብ ክላስ ናብ ክላስ። እቲ ቀደም ዩኒፎርም ናይ ተምሃሮ ትሕቲ ሻድሻይ ክፍሊ ቀጠልያ፣ ልዕሊ ሻድሻይ ጻዕዳ እዩ ነይሩ። ሻውዓይ ክፍሊ ምስ ኣተኹ ንእሽተይ እየ ነይረ፣ ኣዝየ ንእሽተይ። ጻዕዳ ክዳን ተኸዲነ ክኸይድ ከለኹስ፣ ዋ፣ እዛ ቆልዓስ ሻውዓይ ክፍሊ ድያ ስቕ ኢላ ተኸዲናቶ እዚ ዩኒፎርም ይበሃል ነይረ። ኣብ ንኡስ ዕድመይሲ ቀልጢፈ እየ ሰጊረዮ። ሕጂ ትምህርትስ እፈቱ እየ፣ ንፍዕቲ እየ ኸዓ ነይረ ብርግጽ። ብልጫስ ወሲድኪ ኢኺ? እወስድ ነይረ። ካብ ክፍሊ ናብ ክፍሊ ከማን እናጠር ነይረ እየ። እሞ ትምህርቲ ክመሃር ሓቂ እየ፣ ትምህርቲ ክመሃር ስኽእል እየ ክትብላ ሓቂ ኢኺ። ሕጂ ደኣ ዓቢና እንዲና ግን ምደለና። ይጽላእኒ ርግኣተይ። እወ፣ እንታይ ደኣ። እሞ ምስ ናይ ወላዲትኪ ምትእስሳር ዘለዋ ሕቶ ክሓተኪ እየ። ምስ ወላዲትኪ ኣዶን ጓልን፣ መሓዙት፣ የሕዋት ኢኽን ነይርክን። ነዴኺ ብዙሕ ሰብ ብፍሉይ ይዝክራ እዩ። ብዛዕባ ኣዴኺ ገለ በልና። ኣደይ።